ሰላም ቤተሰብ፣ እንኳዕ ናብ ዩቱብ ቻናለይ ብደሓን መጻኹም። ሓደሽቲ ዝኾንኩም ላይክ እና ሰብስክራይብ፣ ኮሜንት፣ ሼር ምግባር ኣይትረስዑ ማለት እዩ። ናይ ሎማዓንቲ ቱቶርያል ንሪኦ CSS ሴሌክተር ማለት እዩ። CSS ሴሌክተር፣ CSS ሴሌክተር ኣጠቓቕማ ማለት እዩ። ዶት HTML ኢንተር፣ ሽፍት ፕላስ ኮቴሽን ማርክ። ኦኬ፣ ሄዲንግ ኮሞ ሄዲንግ 2 CSS ሴሌክተር ቱቶሪያል። ኦኬ፣ ሴቭ ክሮም። እሺ፣ ራይት ክሊክ፣ ኦፕን ዊዝ ላይቭ ሰርቨር። ኦኬ፣ ጎኒ ንጎኒ ክኸፍቶ እሞ፣ ኦኬ፣ ኣብዚ ፓራግራፍ፣ this is paragraph 01 ኮማ፣ ኦኬ፣ ካብኡ ከዓ ዲቭ ኤለመንት እስኪ ክሬት ግበር፣ ዲቭ ኣብ ውሽጣ ማለት እዩ። ኮፒ እዚኣ ግብራ እሞ ኮፒ፣ እሺ፣ ፔስት፣ ኣብዚ እውን ኢንተር ኢለ ፔስት፣ ኢንተር ፔስት፣ ኢንተር ፔስት፣ ኣውት ኦፍ ዘ ዲቭ ከዓ ፔስት፣ ኢንተር ፔስት። እሺ፣ ከዚ ተስተካክላ። እሺ፣ እዚ 1፣ ፓራግራፍ 1፣ ፓራግራፍ 2፣ ፓራግራፍ 3፣ ፓራግራፍ 4፣ እዚ ከዓ ፓራግራፍ 5፣ ፓራግራፍ 6። ኦኬ፣ ሴቭ። ከምዚ መፂኡ ኣሎ ማለት እዩ። This is paragraph 01፣ ፓራግራፍ 1 እስካብ ፓራግራፍ 6 ማለት እዩ። ከዚ ስታይል ንገብር። ኣብ ሄዲንግ ሴክሽን ውሽጢ ማለት እዩ። ስታይል ኤለመንት ክጥቀም፣ ስታይል ኤለመንት ኢንተር ኢለ፣ ቦዲ፣ እሺ፣ ቦዲ ኢንተር፣ ከርሊ ብሬስ ከም ምስ ከፈትኩ ባክግራውንድ ከለር እስኪ፣ እሺ፣ ባክግራውንድ ከለር ሬድ ክብሎ እሞ፣ እሺ፣ ሴቭ ስገብሮ፣ ሴቭ፣ ባክግራውንድ ከለር ሬድ ኮይኑ፣ ግን ኣብዚ እናሃለኹም ማለት እዩ፣ እቶም ዓይነት CSS ሴሌክተር ሎማዓንቲ ንሪኦም፣ ለምሳሌ ማለት እዩ፣ ፎርዋርድ፣ እሺ፣ ስታር ስታር ፎርዋርድ፣ ኣብዚ ኮሜንት ምግባር ማለት እዩ። ዲሰንዳንት ሴሌክተር ኤንድ ቻይልድ ሴሌክተር ኢና ሎማዓንቲ ማለት እዩ። ቻይልድ ሴሌክተር። እሺ፣ ክልቲአን ማለት እዩ። እሺ፣ ኢንተር ክመጽእ። እሺ፣ 1፣ እዚኣ ከዓ እንታይ ይበሃላ? 2 ማለት እዩ። እሺ፣ ክልቲኦም ንሪኦም ማለት እዩ። ከዚ ኣብ ባክግራውንድና ሬድ ገይረ ኣለኹ ማለት እዩ። ካብ ባክግራውንድ፣ ካብ ቦዲ ወፃኢ ከዓ ዲቭ ኢለ ማለት እዩ። ዲሰንዲንግ ወይ ከዓ ዲሰንዳንት ሴሌክተር ማለት ባይ ዘ ወይ ስፔስ ማለት እዩ። ስፔስ p ምስ በልኩ ከርሊ ብሬስ ኣብ ውሽጢ ዲቭ ዘለዋ ኤለመንት ጥራሕ ሰሌክት ገብረለይ ኣለኹ ማለት እዩ። ስለዚ ባክግራውንድ ከለር ምስ ብሓፂሩ ብዙሕ ዓይነት ስታይል ንገብር ንኽእል፣ ግን ኣነ ሓንቲ ጥራሕ ባክግራውንድ ከለር እየ ክጥቀም ማለት እዩ። የሎው፣ የሎው። እሺ፣ ሴቭ። ከም ዝኾነ ማለት እዩ። ፓራግራፍ 1፣ ፓራግራፍ 2፣ ፓራግራፍ 3፣ ፓራግራፍ 4 ጥራሕ ስታይል ዝኾነ ማለት እዩ። ኣብዚ ተሪእና፣ ምኽንያቱ እዚ ስታይል ዝኾነ ኣብ ውሽጢ ዘ ዲቭ ኤለመንት ጥራሕ እያ ማለት እዩ። ማለቱ ካብ ዲቭ ኤለመንት ወፃኢ፣ this is paragraph 01 ዘሎ ስታይል ዝኾነ፣ ካብ ዲቭ ወፃኢ ከዓ this is paragraph 5 እና this is paragraph 6 ዝብል ማለት ስታይል ዝኾነ። ምኽንያቱ ዲሰንዳንት ሴሌክተር ወይ ከዓ ኮምቢኔተር ማለት እዩ። ባይ ዘ ወይ ኮምቢናተር ማለት እያ። ኮምቢናተር ማለት እዩ። ሴቭ። እንታይ ማለት እያ? ስፔስ፣ ስፔስ ጥራሕ ማለት፣ ዲቭ ኢለ ስፔስ ማለት እዩ። ተጠቒመ እንታ ኣብ ውሽጢ ዲቭ ኤለመንት ዘለዋ ፓራግራፍ ጥራሕ ስታይል ግበረለይ ማለት እዩ። እሺ፣ ቻይልድ ከዓ፣ ቻይልድ ኣብኣ ሃለወት ማለት እዩ። ቻይልድ ክጥቀም እንተኾይነ ማለት እዩ። ኣብዚኣ እንታይ ግበራ እዚኣ መሲልኩም? ክሎዝ ኣንግል ብራኬት ይጥቀም እሞ፣ ኣብዚ ውሽጢ ከይደ ማለት እዩ። ኣብ ዲቭ ውሽጢ እናሃለኹ ዝኾነ ኤለመንት ክጥቀም እየ። ኣብዚ ዝኾነ ለምሳሌ ሴክሽን ዝብል ታግ ክጥቀም እሞ፣ እሺ፣ እስኪ ፔስት ከባቢ ኣንተ፣ እሺ፣ ከምዚኣ ኮይና ሃለወት፣ እስኪ ፉል ሳይዝ ስክሪን ግበሩ። ኢንተር ኢለ እውን ፔስት ክውስኸላ ማለት እዩ። ካብኡ ግን፣ ኦኬ፣ ስፔስ ክበላ ንእሽተይ ስፔስ፣ እሺ፣ ጎን ንጎን ክኸፍቶ እሞ ኣውትፑት ናና ስታይልና፣ እሺ፣ ሴቭ። ኦኬ፣ ሪኢኹም ንምንታይ እዚኣ ተወሲኻ ተኢልና ማለት እዩ። ቻይልድ ማለት እዩ፣ ናይ ዲቭ ቻይልድ። ምኽንያቱ ኣብ ዲቭ ውሽጢ ካብ 1 እስካብ 4 ፓራግራፍ 01 እውን ኣለዉ እዚ። እሺ፣ 01 ኢለ በዚኣ። እሺ፣ ንኣብነት እዚኣ ፓራግራፍ 5 ዋላ ክላ ሽግር የብሉን። ፓራግራፍ 5 ተኢለ እዚኣ እውን ፓራግራፍ 6። እሺ፣ እዚኣ ፓራግራፍ 7። ላስት ዋን ከዓ ፓራግራፍ 8። እሺ፣ እስኪ ሴቭ፣ ሴቭ። ሪኢኹም እዚኣ እንታይ ኮይና ኣላ? ናትና ዓንቶ ፓራግራፍ 6 ተወሲኻ ኣላ ማለት እያ። ቻይልድ ማለት እዩ። ሳብ ስለኾነት ፓራግራፍ 6 ተወሲኻ ኣላ ማለት እዩ። ኣብዚኣ ግን ፓራግራፍ 5 ግን ኣይተወሰኸትን፣ ምኽንያቱ ኣብ ካሊእ ታግ ውሽጢ እያ ማለት ኣብ ሴክሽን ውሽጢ ስለላ ማለት እዩ። ኣብ ሴክሽን ውሽጢ ስለላ፣ ኣብ ካሊእ ሴክሽን ስለላ፣ እሳ ስታይል ኣይትግበር ማለት እዩ። ቻይልድ ግን ኣብ ውሽጢ ዲቭ ካብ ዘለዋ ፓራግራፍ ኣይትፍለን ማለት እዩ። ቻይልድ፣ ምኽንያቱ ቻይልድ ማለት ሳብ ማለት እዩ። ስለዚ ዲሰንዲንግ ሰሌክተር እና ቻይልድ ሰሌክተር ኣጠቓቕማ ከምዚ ይመስል ማለት እዩ። ስለዚ ሕቶ ተልዩኩም ኣብ ኮሜንት ሴክሽን ኣቕምጡ። ላይክ እና ሰብስክራይብ ምግባር ኣይትረስዑ። ቀጻሊ ብኻሊእ ቱቶር እስካብ ንራኸብ፣ እስካብ ሽዑ ደሓን ጽንሑ። ኮሜንት ተልዩኩም ኣብ ኮሜንት ሴክሽን ምቕማጥ ይከኣል እዩ ማለት እዩ። ስለዚ ናይ ሎማዓንቲ ቱቶር ኣብዚ ይኣክል። ቀጻሊ ብኻሊእ እስካብ ንራኸብ ደሓን ጽንሑ። ቻው ቻው።